ጽቡቕ፣ ሓው ሓይለኣብ እኳ ዳርጋ ተናኺፍዎ እንድዩ፣ እቲ መልሲ፣ ምሉእ መልሲ ሂብሎ እዩ፣ ኣብኡ መመላእታ እዩ ክኸውን። ኣነ ኣቐዲመ ክብታ ዝበልካያ እታ ኤርትራ ከም ሳምቦ ከም ልቢ ትብል፣ ብዛዕባ ንሕና፣ ብዛዕባ 80 ዓመት ንዛረብ ሰባት ኣይኮናን ዘለና። ኣብዚ ዝኾነ ሰብ ቅድም ክፈልጦ። ካብ ኤርትራ እቲ ዝዓበየ ንዓና ኣኮለጉዛይ እዩ። ታሪኽ ኣኮለጉዛይ ይዓቢ፣ ባይቶ ኣኮለጉዛይ ይዓቢ፣ ህዝቢ ኣኮለጉዛይ ይዓቢ። ኤርትራ ዝበሃል ሓደ ፕሮጀክት ናይ ጥልያን መግዛእቲ ዘምጽኦስ ብናህና ስነ ሓሳብ፣ ብናህና ሰልፊ ዕድመ ተቖጺርናዮ 80 ዓመት፣ ብኻርታ ተቖጺርናዮ ከኣ 120 ዓመት እዩ። ብዛዕባ እዚ ስኢልካ ንእሽቶ ዕዮ ገዛ ኣይኮነን ትዛረብ። ንሕና ከም ፍልሖ ስኢልካ ትማሊ ንግሆ ወይ ውድብ ዝፈጠረና ወይ ትማሊ ንግሆ በቑልና ዝሓደርና ህዝቢ ኣይኮናን። ዝኾነ ሰብ ክፈልጦ። ልብና በዚ እዩ፣ እግርና በዚ እዩ። ልብና በኮለጉዛይ ኣሎ፣ እግርና በኮለጉዛይ ኣሎ፣ ርእስና በኮለጉዛይ ኣሎ። ልብና ኣብ ባድካ፣ ርእስና ኣብ ኣኮለጉዛይ ክመስሎ የብሉን እቲ ህዝቢ ማለት እዩ። ሰምዓኒ ኣለኻ ዶ? እወ፣ ሰምዓካ። ምናልባት ናትካ እንተኾይና ክትምልሰሉ ወይ ድማ ጠጠው ክተብላ ኢለ፣ ጸገም የለን። እወ። ወይ ሳይለንት እንተጌርኩሞ ሞባይል ስለ ዝኾነ በዚ ክርድኦ ኣለዎ እቲ ኣብኡ ስለ ዝኣቱ እቲ ህዝቢ። እቲ ከምኡ ዝብል ሰብ ክፈልጦ ኢለ። ኣብቲ ሃገር ዘራኽበና ዜግነት እዩ። ኣብዚ ሃገር እዚኣ ሕዳርብ ኣሎ፣ ዓፋር ኣሎ፣ ብሌን ኣሎ፣ ካልእ ኣሎ። እንታይ የራኽበና? ዜግነት። ልብና ስለ ዝኾነ፣ ሳምቦና ስለ ዝኾነ ኣይኮና ንራኸብ ዘለና። ልቦም ሳምቦኦም ምሳና ኣሎ፣ ልብና ሳምቦና ምሳና ኣሎ። ሕጂ ኣብዚ ዜግነት ዘራኽበና ጉዳይ ከመይ ጌርና ምእኩል ሃገራዊ ስርዓት ይህልዎ? ኩሉ ህዝቢ ከመይ ገይሩ ይሳተፍ? ከም ባህሉን ከም ሕጉን ማለት እዩ። ሃገራዊ ሕጊ ኣሎ። እቲ ሃገራዊ ሕጊ ዝህነጽ ከዓ ነዚ ባህሊ እዚ ነዚ ሕግን ዝመስል ሕጊ እዩ ዝህነጽ። ሕጂ ከመይ ጌርና ንሳተፍ እምበር ልብናን ሳምቦናን ምሳና ጥራሕ ከም ዘሎ ዝኾነ ሰብ ክፈልጥ ክኽእል ኣለዎ። ሕጂ ብመሰረቱ ከዓ ታሪኽና እዩ ዝዓቢ። ካብ ጥንቲ ዝጸናሕና ሰብ ኣዱሊስ ሰብ መጠራ እምበር ንሕና ኣብ ሲነማ ሮማ ወይ ኣብ ሲነማ ዳንተ በስመራ ዝተፈጠርና ህዝቢ ኣይኮናን። ታሪኽና ንሕና ይነውሕ፣ ዕድመና ንሕና ይነውሕ፣ ከም ህዝቢ ኣብኡ ዝነበርና ኢና። ኦኬ፣ ኤርትራ ትበሃል ሃገር ካብ ተፈጠረት ክንፈጥራ እውን ዋጋ ካብ ዝኸፈልና ግን ከመይ ጌርና ተኸባቢርና ህዝባዊ ስልጣን ኣኽቢርና ንኸይድ ዝብል ሕቶ እዩ ነቲ ህዝቢ ዘኸይዶ ዘሎ። ሕጂ ብዛዕባ ህግደፍ ካይኮነ ዝብል፣ ህግደፍ ነውራጃ ዘኽብር ተኾይኑ እንታይ ዘቃልስ ኣለና? እንድሕር ደኣ እቲ ውራጃ ትብሎ ዘለኻ ኣብ ዘለኻ ቀጥታ ዲሞክራሲ ናይ ህዝቢ ኢኻ ዘለኻ። ከም ሕጊ ባዕሉ እዩ ሃንዲሱ እቲ ህዝቢ፣ ባይቶ ባዕሉ እዩ ተኺሉ እቲ ህዝቢ። እዚ ክምለስ ኣለዎ ዝብል እንድሕር ደኣ ኮይኑ ህግደፍ፣ ህግደፍ ደኣ ምጥዑይ እዩ ማለት እዩ። እንታይ ክገብሩ ይቃለስዎ ኣለዉ? ስልጣን ህዝቢ የኽብር እዩ ማለት እዮም ዘለዉ። ንኣብነት ሲ ከም ሓውሲ ዋዛ ጌርካ ኣምጺኻዮ ነርካ እቲ ሕቶ፣ ርእሲ ብላዕሊ እዩ፣ እግሪ ብታሕቲ እዩ ዝብል። እቲ ስልጣን ኣብ ላዕሊ ዘሎ ታሕቲ እዩ። ኩሉ ግዜ እቲ ስኻ ጭቃ ዓዲ ኢልካ ትቐምጦ ኣብ ዓዲ ባርያ ናይቲ ዓዲ እዩ። ኣነ ብደረጃ ህዝቢ ወኪለ ባይቶ ነስመራ ዋላ ንባጽዕ ንባረንቱ ኣብኡ ኮንካ መሓድር ኢለ ዝሰዶ ሰብ ንሱ እዩ እቲ እግሪ። እቲ ርእሲ እቲ ታሕቲ ዝመስለካ እቲ ህዝቢ እዩ። ብግልባጡ እዩ ኣብቲ ህዝቢ ክትሪኦ ከለኻ ማለት እዩ። ከምቲ ኣቀማምጣ ናይቲ ኣካላት ኣይኮነን። እቲ ንስልጣን ኢልካ ትሰዶ ጭቃ ዓዲ እዩ ዝበሃል። ዋላ ብትግርኛ ክትትርጉሞ ከላ ጭቃ እዩ። ጭቃ እንታይ ማለት እዩ? ኩሉ ገፈጥ መፈጥ ዝቕበል ማለት እዩ። ጸብሪ ዝቕበል እዩ። ሕጂ ዋላ ኣበይ ቦታ ኣሎ እቲ ስልጣን ብዘየገድስ ህዝቢ ስለ ዝወከሎ ናይ መን እዩ እቲ ስልጣን? ናይ ህዝቢ እዩ። ብኤን ከተወኪል ይመጽእ? ዓዲ ትሳተፍ፣ ንኡስ ወረዳ ትሳተፍ፣ ወረዳ ትሳተፍ። ኣብ መወዳእታ እቲ ባይቶ ናይቲ ኣውራጃ እውን ኣጽዲቑ ማእከላይ ስርዓት ይተክል። ሕጂ ያና ዘለና ህዝባዊ ስርዓት ይበሃል። እዚ ኩሉ ግዜ ብህዝቢ ይመሓደር፣ ህዝቢ ስለ ዝሰደዶ። ብመሰረቱ እቲ ኣውራጃ ክንብል ከለና ካብ ምሕደራ ከይመስሎ ንዝኾነ ሰብ። ታራ ምሕደራ ኣይኮነን። ምሕደራ እንድዩ፣ እወ፣ ግን ብታራ ምሕደራ ኣይኮነን። ከምዚ ካብ ዞባ ትሪኦ፣ ዞባ ገለ ኣይኮነን ዛረብ ዘለና። ኣብ ኩሉ ግዜ ኣይኮን ከለና ታራ ዞባ ኣይኮነን። እቲ ሕግና ንዓና ዝመስል ሕጊ እዩ። ስኢልካ ዝተሓንጸጸ ኣይኮነን። ካብ ባህልና እዩ ተወሲዱ፣ ካብ ታሪኽና እዩ ተወሲዱ፣ ካብ ኩሉ ነገርና እዩ ዝውሰድ ማለት እዩ። እቲ ሕጊ እንዳባ ክንብሎ ከለና ሲ ኮምፕሊትሊ ምስ ስምዒተይ ዝኸይድ፣ ምስ ታሪኸይ ዝኸይድ፣ ምስ ባህረይ ዝኸይድ እዩ ሕጊ እንዳባ ንብሎ ዘለና። ባህሊ ክንብል ከለና ባህሊ ናይቲ ህዝቢ እዩ። እቲ ባህልና ክንብል ከለና ናይ ምምሕዳር ባህሊ ዝበሃል እዩ። ናይ ኣውራጃ ኣኮለጉዛይ ባህልና ይተዓቀብ ክንብል ከለና ሲ ባህሊ ካብ ምንታይ ይውረስ? ካብ ታሪኽካ ትወርሶ፣ ካብ ግዜ ትወርሶ፣ ካብ እምነትካ ትወርሶ። ሕጂ ምሳኻ ዝተወሃሃደ እዩ። ኣብ ኣኮለጉዛይ እንታይ ኣሎ? ባህሪ ኣሎ። ካብ ኣኮለጉዛይን ሰራየን መንነት በበይኑ ኣይንብልን። እታ ነጸላና ሓንቲ እያ። እንታይ ደኣ ኣሎ ዘሎ? ናይ ባህሪ ፍልልይ ግን ብርግጽ ኣሎ። ኣብ ኣኮለጉዛይ ትረኽቦ ባህሪ ኣሎ፣ ዓንሰባ ከድካ ትረኽቦ ባህሪ ኣሎ፣ ተንቤን ከድካ ትረኽቦ ባህሪ ኣሎ። ናይ ባህሪ ፍልልይ እውን ኣሎ፣ እዚ ክትፈልጥዎ ማለት እዩ። ታሪኽ እውን ናይ ገዛእ ርእስና ኣለና። ሕጂ ኣነ ካብ ወዲ ኣኮለጉዛይ ብደረጃ ኤርትራ ዝክበር ታሪኽ ኣሎ። ብደረጃ ኣኮለጉዛይ ዘኽብሮ ታሪኽ ኣሎ። ናይ ኣኮለጉዛይ ጥራሕ ነው። ናይ ሩባ በለሳ ናይ ውቦ ከኽብሮ እየ፣ ናይ ሓላይ ከኽብሮ እየ፣ ካልእ ፍጻሜታት ናይ ኣኮለጉዛይ ከኽብሮም እየ ማለት። ሕጂ እቲ ኣውራጃ ንብሎ ዘለና ታራ ምሕደራ እውን ካይመስሎ ንዝኾነ ሰብ ካብ ምሕደራ ዝሓለፈስ ምስ ስምዒታትን ክብርታትን ህዝብና ዝተወሃሃደ እዩ። መሰረቱ ጉዳይ መንነትን ጉዳይ ክብረትን እቲ ዝመጽእ። ህግደፍ ነዚ እንድሕር ደኣ ዝደፍኣሉ ኮይኑ ህግደፍ ጥዑይ ኢና ክንብል ህዝቢ ስልጣን እዩ ዝብል። እዚ ስኢልካ ጠቆጠቆ ከምቲ ዝበሎ ሓይለኣብ፣ እቲ ምሁር እየ ዝበሃል ቦታ ዝበሃል የብሉን። ህዝቢ እንድሕር ደኣ ናብ ዋንነቱ ተመሊሱ፣ ናብ ባይቱ ናብ ስልጣኑ እንተተመሊሱ፣ እዚ ምሁር ናይ ሱሳታት ማለት እዩ። እሶም ከ መጥፊኦም። እቲ ናይ ሱሳታት ምሁር እዩ ዝበሃል ዕድል ረኺቡ፣ መብዛሕትኡ ንቤተ ክህነት ዝወሃብ ነይሩ። ካብ ገዛ ከዓ ሓደ ሰብ ናብ ቤት ትምህርቲ ይስደድ ነይሩ፣ እቲ ግዜ እቲ ማለት እዩ። እዚ ከምዚ ዓይነት ተምሃረ ተመሊሱ ዓደብኡ ዘጥፍአ ምሁር እዩ። እዚ ናይ ሱሳታት፣ ናይ ማርክሰ ለኒን ስነ ሓሳብ ሒዘ መፅየ ተባሂሉ ፀረ ናህና ክብርታት። ንሕና ከም ህዝቢ ናይ ገዛእ ርእስና ፍልስፍና ዘለና እዩ። ናይ ገዛእ ርእስና ፖለቲካ፣ ናይ ገዛእ ርእስና ኣተሓሳስባ ኣለና። ስለ ዝተምሃርካ ክብሪ ቦታትካ ትሕሉ እምበር ተማሂረ ኢልካ ኩርኩር ናይ ማርክስ ኮንካ ኣይትመፅኦን ኢኻ ንዓደቦኻ። ንማርክስ ተምሃሮ ከም ኣፍልጦ ማለት እዩ። ህዝብኻ ግን ናቱ ሕጊ፣ ናቱ ታሪክ ዘለዎ እዩ። ንዕኡ ኢኻ ረስፔክት ትገብሮ። እተን ሓሊፍለን ዘለዋ ሃገራት መንነተን ዘኽበራ እዩ። ሕጂ እንታይ ክብለካ ደልየ፣ እዞም ምሁራት ዝበሃሉ ምስ ህዝቢ ይጋጨው እዮም። መፂኦም ነቲ ህዝቢ እዮም ዝስሕቅዎ። ነፀላ ተኸዲኑ ኣቦኦም ክዛረብ ምስ ረኣይዎ ባድላ ዘይገበረ ኢሎም ዝስሕቁ እዮም። በትሪ ሒዙ ተፀኒሕዎም ንምንታይ ረድዮ ዘይሓዘ ኢሎም ዝስሕቁ እዮም። እቲ ትምህርቲ ካብ መንነትካ ምውፃእ ዝመስሎም ሰባት እዮም። ሕጂ ኣውራጃ ክበሃል ከሎ እንተበሉኻ ነቲ ህዝቢ ክንዕቅዎ ስለ ዝጀመሩ ናይ መን ኣፍቀርቲ ናይ ለኒን ስለ ዝኾኑ ክትፈልጥዎ ዘለኩም ቦታ እውን የለን። ኣብ ዓዲ ኣቦና እቲ ስልጣን ዝርከብ ብትምህርቲ ይኮነ ብልቦና እዩ። ዋላ ሕጊ እንዳባ ክፀድቕ ከሎ እዚ ናይ ኣድግና ገለባሲ 29 ወከልቲ ንኡስ ወረዳታትን ሰለስተ ወራዙትን ነይሮም እዩ ዝብለካ እምበር ቀለም ዝቆፀሩ ነይሮም ኣይኮኑን። እዚ ንዓለም ዘርምን ሕጊ ተፃሒፉ ዘሎ ብትምህርቲ ይኮነ ብስነ ልቦና እዩ። መንነትና ንገዛእ ርእሱ መምህር ስለ ዝኾነ ማለት እዩ። ስለዚ ተማሂረ እየ ኢልካ እንዳዓለ ፈጨጭ ምባል ኣብ ባይቶ ኣውራጃታት ስለ ዘይሰርሕ ንህዝብን ንመንነትን ስለ ዘኽብር እቲ ባይቶ ቦታ ከም ዘይብሎም ይፈልጡ እዮም። ነዚ እንተኽቢሮም ግን ናይ ብሓቂ ቦታ ኣለዎ። ዓደቦም እንተኽቢሮም ምስ ትምህርቶም ሓዊስካ ተመረፅቲ ንሳቶም። ተማሂረ እየ ኢልካ ናይ ለኒን ኩርኩር ኮንካ ንገረዝግሄር ተዋርዶ ተኾንካ ግን ቦታ ከም ዘይብሎም እውን ይፈልጡ እዮም እሞ ዝብለካ ዘለኹ ንሕና ህዝቢ ባዕሉ ጉዳዩ ክውድእ ኣለዎ ኢና ንብል። ንዓንቶ ኣብነት እዩ። ምስ ትግራይ ዝተባኣስና ኣኮለ ግዛይ ስለ ዘየለና፣ ቀዲምና ኣኮለ ግዛይ ስለ ዝፈረስና እምበር ንሕና ኣኮለ ግዛይ ምስ ትግራይ ኣብ መንጎና ኩናት ተኣጎዲልና ኣይምኣወጅና። ባይቶ ኣኮለ ግዛይ ዘለዎ ስልጣን ተጠቒሙ ነዚ እንተዝነፅጎ ነይሩ እዚ ኩሉ መከራ ይመፀን። እንድሕሪ ሕጂ እውን ንሕና ክብርና ተሓልዩ እታ ሃገር እውን ንዓና ትኽበር ሃገር ኮይና ክትከይድ ኮይና ፖለቲካዊ ህንፃኣ በዚ ክህነፅ ክኽእል ኣለዎ። ስጋብ ሕጂ ፖለቲካዊ ውህደት የብላን፣ ፖለቲካዊ ታሪክ ዝበሃል የብላን። ናይ 70 ዓመት ዕድማ ኣብዛ ዝመፀተኻ በሎ ቆተሎ ገለ ኢልካ ተመፂኡ ጨፋሊካ ጨፋሊካ ክኸይድ ኣሎ ማለት እዩ። እታ ሳዕቤን ከዓ ኣብዚ ደንበ ፍትሒ ንሪኣ ኣለና። ዝኾነ ተኾነ ብዓዱ ብሃይማኖቱ ምክሳስ እዩ። እዚ እንታይ ፖለቲካ ሕማም ክትፍውሶ ትኾንካ ህዝቢ ተሳትፎ ኣረጋጊፁ በታ ባይትኡ ተኸባቢሩ ምስ ዝመፅእ ጥራሕ እዩ ናይ መወዳእታ ፍታሕ ኢልና ንኣምኖ ማለት እዩ። ፅቡቕ። ሕራይ፣ ቴንክ ዩ። ግርም። ተመሳሳሊ ሕቶ ኣብኡ ከለዉ እንድሓር ሓው ሓይልኣብ ክኸዳ እዩ ማለት እዩ። ክብሪ፣ ባህሊ፣ ኣቀማምጥኡ ኣብ ግምት ዘእተወ ዝኸብረሉ ክኸውን ኣለዎ እዩ ርእይቶኹም ናይ ክልቲኹም ኣብ ዝተሰማምዑ። ፅቡቕ። ሕጂ ኣብ ኣኮለ ግዛይ ብዙሓት ዓድታት እየን ዘለዋ። ወረዳታት፣ ንኡሳት ወረዳታት፣ ዓድታት እየን ዘለዋ ማለት እዩ። ብሓቂ እዚ ሕጂ ምንቅስቃስ ኣኮለ ግዛይ ወይ ኣውራጃ ኣኮለ ግዛይ ዝበሃል ዘሎ ኣብዘን ዓድታት በፂሑ ነናተን ሸይመን ዝቆመ ድዩ? ወይስ ከምዚ ኢሳያስ ምፅእ ኢሉ ኣነ ከምዚ ገይረ ኣለኹ ኢሉ ልክዕ ከምቲ ናቱ ከምኡ እዩ ገይሩ ዘሎ? በፂሕወን ዓዓደን ማለት ኣብ ነፍሲ ወከፍ ዓዲ ናታ ሽማግለ ሂባ ድሓር ከዓ በዚ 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 ቆይሙ ድዩ ወይስ ከም ኢሳያስ ዱብ ኢልዎ ዘሎ ነዚ ኣኮለ ግዛይ ዋላ ንሰራየ? እዋ ንዓይ ድዩ ትዕድል? እወ ክልቴኹም ክትምልስዋ ኢኹም። ብኣኻ እዋ። ክጅምር። ሕራይ ድሓን ካብ ሓስቦ ዋላ ንዓለ ክብሎ። ክልተ መስርሕ እዩ ዘሎ። ሓደ ዓዲ ንክትኣቱ ትኽተሎ መስርሕ ኣሎ። ዓዲ ምስ ኣተኻ ዘሎ ዘይልወጥ ፅላል ዓዲ ኣቦኻ ኣሎ። ሕጂ ቃልሲ ናይ ተቃለስቲ እዩ። ካብ ሓደ ዓዲ ምፂኻ ወከልቲ ክትህልው ስለ ዘለኩም ኣብዚ ቃልሲ ኢልካ ብበትሪ ከም ግፋ ንዓውፃእ ትብሎ ሰብ የለን። ሕጂ እዚ ናይ ተቃለስቲ ኮይኑ ኣኮለ ግዛይ ግን ምስላን ታሪኻን ዝልውጦ ሓይሊ የለን። ዝኾነ ንኡስ ወረዳ ብግቡእ እዩ ዝሳተፍ። ወረዳ ኣርባዕተ ወረዳ ኣለዋ። ብግቡእ ዕኑድ ኣኮለ ግዛይ እዩ። ባይቶ ኣኮለ ግዛይ ከዓ ሕግን ስርዓትን ኣለዎ። ሕጊ በብእዋኑ ክምዕብል ይኽእል እዩ፣ ከምቲ ኣቦታትና ዘማዕበልዎ። ግን ናይ መወዳእታ ኣገልጋሊ ህዝቢ ኮይኑ ዝኸይድ ስሩዕ ባይቶ እዩ ዘለዎ። ሕጂ ከመይ ኢልካ ትኸይድ ንዝበሃል ከም ቅርፂ ንሕዞ ኢና። ሓደ ኣቐዲመ ክነግረካ፣ ከም ህዝባዊ ምንቅስቃስ ኣኮለ ግዛይ ንሕና ጥራይ ሓላፍነት ዝወሰድና ኣይኮንናን። ኣብ ኣኮለ ግዛይ ይትረፍ ዶ ኣኮለ ግዛይ ኢሉ ዝኸይድ ባይቶ ክንተክል ኣለና ዝብል ኣሎ። ሲቪክ ኮይኑ እውን ክብርታት ሓልዩ ዝኸይድ ኣሎ። ካልእ ዝተፈላለዩ ንኣሽቱ ኣሕዋትና ከም በዓል ንጠናነጉ እውን ቀሊል ኣስተዋፅኦ ኣይኮነን ኣብ ክብሪ ዓደቦኦም ዘለዎም። እዚ ኣይኮነን ካልእ ብደረጃ እቲ ሃገር ስም ስም እዩ ዝኸይድ። ግን ከዓ ካብቲ ክምልሶ ዝደሊ ሕቶታት፣ ሕቶ ኣውራጃታት፣ ሕቶ ህዝቢ፣ ባይቶን ሕጊ እንዳባን ቀዳማይ ሰሪዑ ዝኸይድ እውን ኣካል ቃልስና እዩ። ሕጂ እንታይ ክብለካ ደልየ፣ በይንና እውን ኣይኮናን። ባይቶ ኣከለ ግዛይ ንምህናፅ ተወሃሂድና ከም ንኸይድ ንእግረ መገደይ ክብለካ ደሊ። ኣብ ዝተወሰነ ግዜ በቲ ዝምልከቶ ኣካል እንታይ እዩ ዝመስል እቲ ቅርፂ ወይ እቲ ውዳበ ወይ እቲ ትካል ተሰሪሑ ዘሎ ክግለፀሉ እዩ። ሕጂ ግን ንሕና እውን በይንና ከም ዘይኮንና፣ ሲቪክ ኣካላት ኣካልና ምዃኖም፣ ካልኦት ሓይልታት ኣካልና ምዃኖም፣ ባይቶ ንክንሃንፅ ንኸይድ ከም ዘለና ክነግረካ ደሊ። ኣብኣ ግን ከም ሓደ ትካል ወይ ከም ሓደ ክፍሊ ናይ ህዝባዊ ምንቅስቃስ እንታይ እዩ ዝመስል ኢለ ኣብዚኣ ክምልሰልካ ተኮይነ፣ እቲ ምስሊ ኣለና። ዓይና እቲ ምስሊ ኣብ ዓድና ዘሎ ምሕደራ እንታይ እዩ? ንኡስ ወረዳ፣ ወረዳ፣ ባይቶ እዩ። ዓዲ እውን ፓወር ኣለዋ፣ ግን ካብቲ ናይ ብሓቂ ክፍሊ ወይ ቅርፂ ኢልና ክንሪኦ ከለና ሰለስተ እዩ ዘለና። እዚ ሕጂ ብምንታይ ኢልና ንሪኦ ምስለካ? ኣብ ስደት ንኡስ ጨንፈር፣ ጨንፈር፣ ባይቶ ኢልና ንሪኦ። እቲ ንኡስ ጨንፈር ፅባሕ ንጎ ንኡስ ወረዳ ናይ ዓድና እዩ። እቲ ናይ ብሓቂ ስልጣን ዘለዎ እውን እዚ እቲ ንኡስ ወረዳ ህዝቢ፣ እቲ ባይታ እዩ፣ እቲ ህዝቢ እዩ። እስከ ብኣ ጠጠው ከብለካ ሓዊ ኣብርሃ፣ ይቕረታ፣ ክተነፅሩ ስለ ዝመፃኹም ኣብ መንጎ እቲ እውን ተበልኩኹም ተኸተልኩኹም ፅቡቕ እዩ። ቁሩብ ንኣይ እንተዘይበሪህለይ ብኡ መጠን እውን ነቲ ህዝቢ ዘይክርድኦ ስለ ዝኽእል፣ ክብሪ ኣገዳሲ እዩ። መሰል ናይ ህዝቢ ሓደ ከባቢ ልዕሊ ዝኾነ ይኹን ኣገዳሲ እዩ ትብሉ ኣለኹም። ቅርፂ እዩ ዘለና ግን ህዝቢ ዝተሳተፎ ኣይኮነን፣ ቃልሲ ክሳብ ዝኾነ ዳርጋ ትርድኣኒ ዘላ ማለት እዩ። ሕጂ እንታይ መለስ ኣለዋ ካብ ናይ ህግደፍ? ናይ ህግደፍ ቅርፂ ብጣዕሚ ፅቡቅ፣ ምክንያቱ እቲ ሃገራዊ ክውዳልካ እቲ ናይ ሃገራዊ ኣሎ ህግደፍ፣ ድሓር ኣብ ዞባታት ምምሕዳር ኣለዎ፣ ኣብ ንኡስ ዞባ ኣለዎ፣ ኣብ ዓድታት ኣለዎ። መን ኣቂምዎም ፍሉጥ እዩ። እንታይ ይገብሩ ካሊእ እዩ። ሕጂ እቲ ህዝቢ እቲ ዓዲ ንእሽተይ ዓዲ ዘየቆሞ ካብ ናይ ህግደፍ ኣቃውማሲ ብኸመይ ደረጃ ኢኻ ትፈልዮ ዘለኻ? እወ፣ እንታይ ዝብለካ ዘለኹ፣ ዋላ እቲ ሃገር ኢልና ንዝምረላ ዘለና ኤርትራ ሲ ካብ ዓዲ ተዋፂና ኣይኮናን ኣምፂናያ። ናይ ተቃለስቲ ተጋደልቲ ክቃለሱ እዮም ወፂኦም እምበር ነፍሲ ወከፍ ዓዲ ተሳትፎኣ ተራግፅ እንዳተባሃለ ኣይኮነን። እዛ ስዋይና ሓለፋ ከፊልና ኢልና ንዛረብ ዋላ ኩሉ ዘይ ኣጋጣሚ ክነግረካ ማለት። ሕጂ እዚ ቃልሲ እዩ፣ ቃልሲ ናይ ተቃለስቲ እዩ። ኣብ ስምረት ዘለኹም ማዕረ ኣይኮነን እቲ ተሳትፎኩም። ህዝቢ ኤርትራ ኣይኮነን ኣብ ዘሎ ምሳኻ። ራሻይዳ ሓደ ሰብ ኣይተምፃለይና ከምሳኻ፣ ዋላ ኤርትራ እንተበልካ ማለት። ዓፋር ምናልባት ፈውሲ ሓጢኣት ሰለስተ ተረኺብካለይ መን ከማን። ቦቲ ኣውራጃ ተሪእኻዮ ከማን 80 ወይ 90 ፐርሰንት ደቂ ኣከለ ግዛይ ኢኻ ኣብቲ ስምረት ዘለኻ። እዚ ንፁር እዩ ማለት። ሕጂ እንታይ ዝብለካ ዘለኹ፣ ቃልሲ ናይ ተቃለስቲ እዩ። ዋላ እዚ ኣከለ ግዛይ ክንብሎ ከለና ውፉያት ብሉፃት ደቂ ኣከለ ግዛይ ነከለ ግዛይ ክብራ ዝሓለወት ሃገር ንክትህሉ ዝተወፈዩ እምበር ብወረዳ ዋፂኻ መን ይዕወት ኢልካ እዩ ዝመፅእ ኣይኮነን። ኣብ መወዳእታ ተቃሊስካ ምስ ተዓወትካ ግን እንታይ ኢኻ ክተምፅእ ዘለካ? ኣከለ ግዛይ እታ ዘላታ ክብርን ምሕደራን ስልጣን ህዝቢ ዘረጋገፀት ኢኻ ክተምፅእ። ሕጂ ውዳበኻ ኢኻ ከምኡ ትገብሮ፣ ሰብ ኣይኮንካ። ሰብ ኣይኮንካን ካብ ነፍሲ ወከፍ ዓዲ ስደዱ ኢልካ ቤተ ክህነት ቆዶ ቤተክርስትያን ከድካ ሰብ ሃቡኒ ኣይኮንካን ትብል። ንስኻ ዕላማኻ ናብ ህዝቢ ትዝርግሖ። ዝቃለስ ይመፀካ። ይመፀካ ጥራይ እውን ኣይኮነን። ኣብ ዘለዎ ኮይኑ እውን ሓሳብካ ይሰርሕ። ንኣብነት ትማል ንጎ ኣነ እውን ኣብ ዓሻ ፖለቲካ ዝነበርኩ ክብሎ ክእል፣ ካልእ ውዳቤታት እውን ከምኡ ዕሽነታት ዝነበረሉ እንታይ ዝበሃል ነይሩ? ካብ ባድመ ጥራሕ ውፅእ ዝበሃል ነይሩ። ጾሮና ክራን ዘኪርካ ይትፈልጥ እንተ ዓዲ ኣቦኻ እቲ ሴፍ ኣቦታትካ ተቐብሮ ግን ክሽየጥ ማለት። ሕጂ ሎሚ ከምኡ የለን። ዋላ እቲ ፖለቲካ ናይ ተቃውሞ ደንበ ዝበሃል እውን የለን። ናይ መን ውፅኢት? ናይቲ መንነታዊ ቃልሲ ንቕሓት ዕላማ እዩ። እዚ ሕጂ እንታይ ዝብለካ ዘለኹ፣ እቲ ዕላማና ናባና ጥራይ እውን ኣይኮነን ዝውደብ ሰብ። ኣብቲ ዘለዎ ድላዩ ሽም ይሰይሞ፣ ውዳቤታት እውን ኣገልጋሊ ናይዚ ሓሳብ እዚ ዝኸውን። ነከለ ግዛይ ክጣበቀሉ እዩ፣ ንካልኦት ኣውራጃታት ክጣበቀለኒ፣ ንክብሪ ህዝቢ፣ ምስ ትግራይ ዘሎ ሕጂ ንቕሓት ራእዩ። ህዝቢ ትግራይ ሓውና ይበሃል ነይሩ፣ ስጋብ ትማሊ ግን ከምኡ ይነበረ። እዚ ኣካል ናይ ቃልስና እዩ። ኣበይ ዘሎ ሰብ ብዘይገድስ ብስነ ሓሳብ ትውድቦ ኢኻ። ሕጂ ኣብዚ ናይ ህዝባዊ ምንቅስቃስ እንታይ እየ ዝነፅረልካ ዘለኹ? ቅርፂ ክብለካ ከለኹ ንኡስ ጨንፈር ነቲ ንኡስ ወረዳ ይምልከት፣ ጨንፈር ንወረዳ ይምልከት፣ እቲ ባይቶ ከዓ ናይ ብሓቂ ነቲ ባይቶ ኣከለ ግዛይ ይምልከት። እዚ ቅርፂ እዚ ትሰርሖ፣ እቲ ሰብ ከ ብምንታይ ይመልእ እንተተባሂሉ ብተቃለስቲ ይመልእ እየ ክብለካ ዝደሊ ክቡራ።